ዕቤት ሓደ ትካል ኣብ ብዙሕ ረቑሒታት ዝምርኮስ እኳ እንተኾነ እቲ ቀንድን ወሳንን ግና ብቑዕን ውፉይን ሰብኣዊ ዓቕሚ ምህላው እዩ። ዝበለጸ ቴክኖሎጅን ትሕቲ ቅርጽን ብምውናን ጥራይ ዝመጽእ ምዕባለ የልቦን። ክንዲ ዝኾነ መንግስቲ ኤርትራ ብትምህርትን ሞያን ዝሰልጠነ ሰብኣዊ ዓቕሚ ሰብ ምፍራይ ቀንዲ ትኹረት ሂቡ ዝሰርሓሉ ፖሊሲ እዩ። ናይዚ ውፅኢት ከዓ ኣብ መላእ ሃገር ኣብ ዝተፈላለዩ ልምዓታዊ መደባት ተዋፊሮም ኣብ ህንፀት ሃገር ዝሰርሑ ዘለዉ ሙያውያን ጉሉሕ ምስክር እዮም። ኣብ ዝሓለፈ ቅነ ካብ መላእ ኣፍሪቃ ትሕቲ 32 ዓመት ዝዕድሚኦም 1,000 ዝቑፅሮም መንእሰያት ኣብ ዝተሳተፍዎ ናይ መድሕን ትምህርቲ ኖህ ናኦድ ዝተባህለ ዜጋ ካብቶም ዝበለፁ 10 ኮይኑ ተዓዊቱ ዝብል ሓበሬታ ድሕሪ ምርካብና ናብ ሃገራዊ ኮርፖሬሽን መድሕኒ ኤርትራ ኢና እምሪሕና። ብዛዕባ እቲ ስልጠና ዝነበረ ፃዕሪ ውፅኢቱን ዘለዎ ትርጉምን ኣብ ናይ ሎሚ መደብ ቆላሕታ ኣቕሪብናየሉና ሰናይ ምክትታል እንታይ ብመሰረቱ አፍሪካ ሪኢንሹራንስ ኮርፖሬሽን ዝበሃሉ ኣብ አፍሪካ ተዛዓበየ ናይ ዳግም መድሕን ዝህብ ንሕና ሸር ሆልደርስ ኢና። ሕጂ እዚ ዕድል እዚ ናይ ስኮላርሺፕ ምስ ረኸብና ተኸራኺርና ንዓናሲ ምስ ዘለና ዓቕምን ምስ ዘለና ኩነታትን ሃቡና ኢልና 6 ሰባት ከም ዝህቡና ገይሩ። ሕጂ ፍሉይ 6 ሰባት ክንብል ከለናስ ሕሳብ ብምሉእ አፍሪካ ሲ 1000 እዮም ሂቦም ብምሉእ አፍሪካ ንዓና 6 ሰብ ክህቡና ምስቲ ዘለና ርክብን ምስቲ ካባና ዝረኽቦ ጥቕምን ብጣዕሚ ብዙሕ እዩ። ሕጂ ንሕና ግን ምስቲ ምሳና ዘለዎ ርክብ ምስቲ ንሕና እውን ኣብኡ ብዙሕ ግዜ ንዋሳእ ኢና ኣብቲ ቦርድ እውን ነርና ኢና ብዙሕ ግዜ ስጋዕ ናይ ቸርማንሺፕ ቫይስ ቸርማንሺፕ ኮይንና ኮፍ ኢልና ነርና ኢና። ሕጂ ዘለዎም ኣባና እምነትን ዘለዎም ኣባና ክሳይ ቀሊል ኣይኮነን። 6 እዮም 6 ምሳቡና ነዞም 6 መንእሰያት እዚኣቶም ብዓዲ ሓለዉ ናባና ዝተመደቡ እዮም። ካድሓን ዝኾኑ ባዕልና መሪፅና ንዕዞም ደቀይ ኣጆኹ ንስኻትኩም ነዚኣ ዕውትና ኢልና ዝሂብና ሕጂ እቲ ትምህርቲ ከባቢ 1 ዓመት እዩ ዝወስድ ምዚ ናይ ኮሮና ቁሩብ ምድንጓይ ምፅኡ ነይሩ። ሕጂ ላዕልን ታሕትን እናበሉ እናፅንዑ ኣብ ኤግዛም እናወሰዱ ኣብ ኦንላይን እናወሰዱ ንህልካ ዝወዲ ካብቶም ዝለዓሉ 10 ካብቶም 1000 ዝለዓሉ 10 ሕጂ እንታይ እዩ ሕጂ ብሃገር ደረጃ ክትሪኦ ከለካ ቀሊል ዓወት ኣይኮነን። ብትካል ደረጃ ክትሪኦ ከለካ ቀሊል ሓበን ኣይኮነን ኣምፅኡ። ሕጂ ንሕና ካልኦት 6 እውን ተዋሂብና ኣለና ሕጂ ይቕፅሉ እቶም ካልኦት 6 ሕጂ እቲ ቀንዲ ዓላማ ንሕና እንታይ እዩ እዚ ዘለና መንእሰይ ንገዛእ ርእሱ ብኢንሹራንስ ዝለዓለ ክእለትን ኣፍልጦን ንክህልዎ ኢና ንፅዕር ዘለና። ክሳብ ሕጂ ኣስታት ኣብቲ ናተይ ዝርዝር ከባቢ ኣብ ዘን 2 ዓመት 55 ዝኸውን ኣዝዩ ፅዑቕ ዝኾነ ኮርስስ ነቶም ስራሕተኛ ተዋሂብሎም እዚ ስልጠናታት እዚ ግን ኣተኩሩ ኣብቶም ንኣሽቱ ወለዶ እዩ። ብፍላይ እቶም ሕጂ ኣብ ትካል ክትኮ እዮም ተባሂሎም ተስፋ ዝግበረሎም ምክንያቱ እቲ ዘሎ ሰራሕተኛ ዳርጋ ዕድመ እንዳለፈ ይኸይድ ስለ ዘሎ ስለዚ እቶም ንኣሽቱ ክትክኡ ስለ ዘለዎም እቲ ስልጠናታት ኣብኦም ዘተኮረ እዩ። እቲ ስልጠናታት ኣዝዩ ፅዑቕ እዩ ምክንያቱ ብዝተፈላለዩ ትካላት ስለ ዝመፅእ ንሕና ከዓ ነቲ ዝመፅእ ኩሉ ዕድላት ኣብ ጥቕሚ ከነውዕሉ ነቶም ሰራሕተኛታትና ከዓ ብኩሉ መዳያት ብቑዓት ኮይኖም ምእንቲ ክርከቡ ብፍላይ ከዓ ኣብቲ ናይ ኢንሹራንስ ኢንዳስትሪ ዋላ እኳ ካብ ዝተፈላለየ ዓይነት ዓውድታት ምፃእ ናይ ኢንሹራንስ ኣፍልጦ ተዘይብልካ ካብ መጀመርታ ክሰርሕ ስለ ዘይትኽእል ዋላ ምስቶም ካብ ደገ ምሳና መሻርክቲ ኮይኖም ዝሰርሑ እውን ንዓና ከኣምኑና እንድሕር ኮይኖም እቶም ኣብ ትሕትና ዘለዎ ሰራሕተኛ ብዝተፈላለዩ ስልጠናታት ዝበሰሉ እንተኮይኖም እዩ ዝያዳ ናይ ስራሕ ዕድል እውን ንዓና ዝኸፈተልና ማለት እዩ። ስለዚ እዚ እውን ኣሎ። ካልኣይ ሳልሳይ ማለት እዩ ምዚ ሕጂ ኣልዒልና ዘለና ኣርእስቲ ዝተሓዝ ከዓ እዚ ናይ YIPP Young Insurance Professionals Program ዝበሃል እዩ። ዳርጋ ንዓመት ካብ 9 ወር ክሳብ ዓመት ዝኸይድ ፕሮግራም እዩ። እዚ ከዓ ብጥዑቕ ነቶም ታስተዋሃበትና ኮታ ናይ 6 ተሳተፍቲ እያ። ካብ ኣፍሪቃ ከዓ ከባቢ 1000 ዝኾኑ ተሳተፍቲ ኣለዉ።
كابوم شدوشنا إحنا نستاتف حنت زوريا ساتفنا لنا كالايتي زوريا عم مسرح لنا سالسايون كبتصلي مالتي ወዲ ሰብ መዓልታዊ ኣብ ኩሉ ጉዕዞን ንጥፈታቱን እንታይ ከም ዘጋጥሞ ዝፈልጥ የልቦን ነዚ ሃንደበት ከጋጥም ዝኽእል ክስተት ከም ዋሕስ ኮይነን ዝሰርሓ እምበር ትካላት መድሕን ወይ ኢንሹራንስን ኢንዱስትሪ መድሕን ካብ ግዜ ናብ ግዜ እናተረቐቐ ዝኸይድ ዘሎ ዓውዲ ብምዃኑን ውድድር ዝዓብለሎን ፍልጠትን ክእለትን ዓጢቕካ እትጓዓዞ ጎደና ብምዃኑ ሃገራዊ ኮርፖሬሽን መድሕኒ ኤርትራ ካብ ነዊሕ እዋን ኣትሒዙ ነቶም ኣብዚ ስራሕ ተዋፊሮም ዝርከቡ ኣባላቱ ዓቕሞም ንምዕባይ ዝገብሮ ጻዕርታት ብዙሕ እዩ ሒዝናዮ ኢና ብብዙሕ ነገራት ካብ መጀመርያ ጀሚርና ምስ ዓዲ እንግሊዝ ዘለና ናይ ትምህርቲ ርክብ مسون قصلنا هنا بزح نخفلنا وين كانوا هرم فتينا هنا بزحات وين أب دبلومة بس إحمله سيرتيفيكت بزحات رهيبة مالو دبلومة وين رهيبة مالو شارتر تكره قلنا هنا على تحت نزلنا حجي أب شارتر درجة وصلنا قربات سعرنا كيدنا إذا حجي نقول زلنا ناي أونلاين ركبين بقلل يزركب كل يرخبنا ببعينته عين التمرتي ناتوهبه بتعين التمرت خاننا معبرو خدلو حجيت لا على درجة بفلا بدك الاستيو كانوا عبلوا له نخل من قدي مرق لنا أما بزحت جزء أبانكنا بإنشورانسن كم بفلتو دك الاستيو بزحت ينزلوا حجين إحنا خاني بو مسارات خاني تم دك الاستيو أبز تكلنا زلوا خاني زلع عليه كم عبلا أبدا لحن درجة بس حاول نسبر على حجينا زي أونلاين إنه هو سلطنات فليزة بلون تايم نفس وقف سلطاني أبتي برنامج مستساتفة درجة سوم استمهروا تمرتات ناب وانا كايد سراحن ناب نقرب حلافيون نابين ريبورت كمل حجي انتي تماهيروم انتي اكسبوجر رخيبوم انتي فولي نجر رخيبوم ابصراحه انتي يحجزوا مالو بملؤ ريبورت خغورو يقدروا سلطنات مبزحتو سلطنات كم زناي تمرتي عينت هيكونن توم كيلاتات توم ابتعودي 4 5 عام 30 عام بسرعه كيلاتات إمنت ترينينج زهبوا هجيت تزرخبوا إكسبيرينس كأكل لكن أنا عبد السرحون بوزح لوتي كمان تتريق بوزح نقدرات كأرم تريقو بوزح بروجرس بوزح لوتات ككاينون يعني عزابينا مالتي حدا تكال مدحن بينو كسرحو زخل نتفتات يلن مستفلاليات تكالات مدحنن داغم مدحنن عالم تواهيدو سلسرح اتسرح كينيو هاجرن اهجرن عالم لخاويو كم ابو مخانقا قصال زمص لوطتاتن معبالتاتن ابت عودي بمكتتال ابو توافيروم نزلو سرحتنياتات استفلاليو سلطناتات مهاب هاجراوي كوربوريشن مدحن إرترا قندي تخرت هيبو زسرحالو زليو ازمن اسي نوهنا او تعويتلو زلو سلطناون اكال ناتيو ذا تمرت حجي اب انشورانس كاب زمص بزح تمرتات عدلات هنا زي خاني كابن فليز بلت مالتين شعات ورحي كباب عاد عملت خي تمرت خوينا كبابي شحته مهاره كامل افريقيا زساتفت يعني را حجي كورسات تفعلالي بزعبا انشورانس ينيرو ناي مدحنن داغم مدحن تمرتات ينيرو او دما كنمهار كلنا ناتو ودهوتات نيرون ابنت اوفيس اورز سرحكاس تحري نايس راح ساعات يخا مصنعات تغبرو كمونت ناي كورونا كونتاتو نيرون دي ግን ኣብዚ ትካል ብዝግበርና መሳለጥታት ናይ መጽሓፍቲ ይኹን ናይ ኢንተርኔት ቶፕ 10 ኮይነ ክውድእ ክኢላ ማለት እዩ እሱ ጥራይ ዘይኮነ እውን ዝኾነ ብድሆታት ክጋጥመና እንከሎ ሕቶታት ናብ ካብቶም ቅድሜና ኣብዚ ትካል ዝሰርሑ ዝነበሩን ተመክሮ ልዕልና ዘለዎም ደገፍ እናረኸብና ንዖም እንዳሓተትና የብዚ ዓወት ክበፅሕ ክኢላ ማለት እዩ ሓደ ሰብ ዝኾነ ዓውዲ ተመሪዑ ኣብዚ ምስ መፀ ከም ብሓድሽ ሄሊ ይድላልዮ ነቲ ኢንሹራንስ ወይ ከዓ መድሕን ዝበሃል ሕጂ
ብዙሕ ትሬኒንግ የተዋሂብና ብጣዕሚ ኣዝዩ ጠቃሚ ዝኾነ ትሬኒንግ እዛ ናይ YIPP ኢልና ድወሰድና ድማ ንሸዓተ ወርሒ እያ ተመዲባ ነይራታ ኮርስ ግን ምስ ኮሮና ምስ ካልእ ብምምኽናይ ክሳዕ ናይ ሓደ ዓመት ግዜ ኣወሲዳ ዝተፈላለዩ ዓይነት ከምዚ ንኽክብሎ ፀንሐ ናይ መድሕንን ናይ ዳግመ መድሕንን ኮርሳት ድማ ወሲድና ፅዑቕ ዝኾነ መፅናዕቲ የድልየካ ማለት ኣብ ስራሕ ውዒልካ ድሕሪ ናይ ምሸት ኢኻ ክትገብሮ ትኽእል እቲ መፅናዕቲ ይኹን እቲ ፈተናታት በላ ግን ብጣዕሚ ፅቡቕ ነይሩ ካብ ኩሉ ድማ ኣብዚ ትካል እንታይ ኣሎ ነተን ንደቂ ኣንስትዮ ከዓ ልክዕ ማዕረ ዕድላት ምስ ደቂ ተባዕትዮ እናተዋህበ ዝኾነ ዓይነት ትምህርቲ ክመፅእ ከሎ ማዕረ ዕድላት ይወሃበና ንዑ ተጠቒምካ ድማ እቲ ዕድላት ተጠቒምካሉስ ካብኦም ከም ዘይናሓምቕ እዩ ኣብነት ኮይንና ማለት እዩ ብጣዕሚ ፅቡቕካ ነይሩ ትምህርታት ኣብዚ ንፈለማ እዋን ብደረጃ ሃገር ዝተሳተፍናዮ ካብ መላእ ኣፍሪቃ ካብ ዘለዋ ትካላት መድሕን ዝመፁ መንእሰያት ዝተገብረ ስልጠና ቀሊል ኣይነበረን ይኹን እምበር ኣብቲ ስልጠና ዝተሳተፉ መንእሰያትና ፅቡቕ ውፅኢት ብምምዝጋብ ኣብቲ ዝለዓለ ክበፅሑ ክኢሎም እዮም እቲ ምስጢር ዓወቶም ድማ ብልሳኖም ብጣዕሚ ደስ ዘብል እዩ ከምኡ ንሸዓተ ወርሒ ተማሂርካ ፍረ ፃዕርኻ ክትረክብ ከለኻ መወዳእታ ብጣዕሚ ደስ ዘብል ነንሕድሕድና ዳርጋ ከም ኣሕዋት ኮይና ኢና ሓሊፍናዮ እቲ እዋን እቲ ሓደ ዝፈለጦስ ነቲ ሓደ ከም ዝፈልጦ ምግባር እናተሓጋገዝና እናተረጋገፍና ኢና ወዲእናዮ መወዳእትኡ ድማ ብኢሜይል ሰዲዶም ማለት እዩ ኣይተፅበቕዎን ነይረ ዋላ ኣነ ንባዕለይ ሽሕ ተምሃሮ ክትብል ከለኻስ ክንደይ ኣሎ እቲ ፖሲቢሊቲስ ብጣዕሚ ውሑድ እዩ ግን ኩሉ ሳላ ደገፍን ሳላ ፃዕርን ቶፕ 10 ኮይና ማለት እዩ ብጣዕሚ ተሓጊሶም ዝፈለጥኩ ምክንያቱ ተዓወትስ ንዓይ ጥራይ ፐርሰናል ዘይኮነስ ዋላ ንትካልናን ከም ሃገር ደረጃንሲ ፅቡቅ እዩ ኣፀዋዕናይ ሕግዘናይ ድማ መድሕን ሕጂ ብጣዕሚ ኣገዳሲ እዩ ኣነ ንባዕለይ ተምሃራይ እንከለኹን ኣይፈልጦን ነይረ ሕጂ ብዝምስኣተኹ መስቲ ትምህርትታትን ኣብቲ ስራሕን ክትሪኦም ከለኻ እዩ ዝርዳእካ ትጥቕሙ ማለት እዩ ሕጂ መድሕን ኣብነት ገይረ ከረዳእካሲ ሓደ ናትካ ሪስክ እቲ ንዓኻ ክጓንፈካ ዝኽእል ሽግር ካብ ነብስኻ ተልክሶ ኣለኻ ማለት እዩ ነቲ እቲ ኢንሹራንስ ሓላፍነት ወስደልካ ኣሎ ንዓኻ ማለት እዩ ንኣብነት ማኪና እንዳዘወርካ ከለኻ ሓደጋ ምስ ዘጋጥመካ ልዕሊ ዓቕምኻ ንስኻ ክትከፍሎ ዘይትኽእል ኾ እንተ ሓደጋ እሞ ኢንሹራንስ ኣቲኻ እንድሕር ነርካ ግን መድሕን ኣቲኻ እንተ ነርካ እሱ ይሽፍነልካ ማለት እዩ ሕጂ ልክዕ ከምቲ ሓደ ሰብ ሕጂ ነቲ ሰብ ቅሳነት ዝፈጥረሉ ዚ ማለት እዩ ልክዕ ከምቲ ሰብ ኢንሹራንስ ዘድልዮ መድሕን ዘድልዮ ድማ ኢንሹራንስ ባዕላ ከዓኒ ሪኢንሹራንስ ዳግመ መድሕን ዝበሃል ኣቱ ማለት እዩ እቶም ኢንሹራንስ ከዓ ልዕሊ ዓቕሞም ዝኾነ ሓደጋ ክመፅእ እንከሎ ኮታስ ወፃኢታት ልዕሊ ዓቕሞም ክኸውን ከሎ ድማ ንዖም ከዓ መድሕን ዝቦም ላዕለዋይ ትካል ከዓኒ ዳግመ መድሕን ተባሂሉ ፅዋዕ ማለት እዩ ወይ ድማ ሪኢንሹራንስ ንብሎ ብእንግሊሽ